سلام فاميلي، سلام مسكولاتكم يخون. ناي هجهاني ناي زارستي تقارو أغشتس عقب نبرلهم تبلي أمون أنا هنشتي تمثلن خزاربي دحرزي أمن سرعنايا كنا نزكم بوي مخنياتنا إحنا سلام زدلينا هزبينا سلام زنافقنا هزبينا أفتحت زخونة يكون كنتات نخوينات زوج كنقبلو أي قبعنا بفلاي لما مرحت هايمانوت بفلاي مرح هايمانوت كوينو بوليتيكاوي قوسات أو كينات من لها على بزي زنطف زي كوجز عقب كبهال كنا نزكم بوي نجاري مالتي سلازي نفتناي تجراي أبوتات نعاب زعبان كينات دونجينا بزعبا نسألات نخنطفهم كنكال لنا مراتينا نسعوزة تتبل نبتا ملغتي كحلفكمو حبيرنا بحدا نسمعيا تمليسك مساكم كابت قدمات بخينات مماتي عشرين يلو ስለዚህ ህዝቡ ንሕና ናይ መጨረሻ ደቅና ህይወቶም ድህንነቶም አጎኖም ኣለና ኩናት ተሸነፍናዮም ብጥሜት ክንመውት ብዕፅዋ ብክባህ ክንመውት ንዝገብሩ ዘለዉ መድሓኒቶም ከምቶም ቀዳሞት ሓደ ልቢ መኻሪ ሓደ ቃል ተናጋሪ ኮይና ካብ ዓብዪ ክሳብ ንእሽቶ ካብ ዓዲ ዝባብ በረኻ በቢ ዘለና ክእለት ጌርና ነዚኦማት ምጥፋእ እዩ ካልእ መማረፂ የለን ኣላ መራሕቲ ሃይማኖታይ ንበል ዓበይቲ ሽማግለይ ንበል መላእሰያተይ ንበል ኩላህና መማረፂና ነዚኦማት ምጥፋእ እዩ እንዳሸነፉ ፀንዕ መፅኦም እዮም ቦታትና ከም ቦታትና ነሸንፍ ቦታ ንፈጥር መማረፂ ብላን ክንምክት ኣለና ትግራይ ትስዕብ ኦኬ ሕጃን ዝረኣናዮ ማለት እዩ ኣቕሽቲ ትግራይስ ዓገብ እንትብል ዘረባ እንድያ ንሳ ከዓኒ ከነስተውዕል ዘለና ማለት እዩ ኣብ ትግራይ ውግእ ኣይኮነን ተኻይዱ ሓንቲ ኔሽን they have the right to bear the right to self-defense okay ሓንቲ ኔሽን ሲ ንሂወታ ንዓዳ ክትከላኸል መፅሓፍ ቅዱስ ከማኔ ኣይክልክለናን እዩ okay ኣብ ትግራይ ዘጋጠመ ከዓኒ ኣብ ዓለም ዘየጋጠመ ነገር ዘጋጢሙ ኤትኒክ ክለንዚንግ ጆኖሳይድ ኤትኒክ ክለንዚንግ ጥራሕ ዘይኮነ ከዓኒ ብጥሜት ድዮም ዘይመፅዎም ብሬፕ ድዮም ዘይመፅዎም ደሰክሬቲንግ ሆሊ ግራውንድ ድዮም ዘይመፅዎም ነቲ ዓዲ ጥራሕ ድዮም ዘየትረፍዋ በቃ ኣብ ዓለም ዘይተገበረ ኢቭል እዩ ኣብ ትግራይ ተፈፂሙ ዘሎ ሕጂ ንሕና ወር ይእውጁ ኣለዉ ክንብል እዚ ዓብዪ ጌጋ እዩ ወር ኣይኣወጁን ሰልፍ ዲፈንስ ከጥፍእዎም ስለ ዝደልዩ ተላዒሎም ስለ ዘለዉ ካብኡ ተበጊሶም እዮም ዝዛረቡ ከምኡ እንተዘይገብሩ ነይሮም ከዓኒ ኮፍ ኢሎም ተዝፅበዩ ከዓ ምጠፍኡ ነይሮም ስለዚ ተላዓሉ ግን ጎይታ ከዓ ንሓጊዝዎም ፃድቃናት ምስኦም ተባኢሶም እዮም እምበሪ እዚ ኣብ ትግራይ ዝተጋጠመ ጆኖሳይድ ከመይ ገይሩ ንሓደ ቢልዮን ዝኾኑ ህዝቢ ሲ ሓደ ንእሽተይ 1000 ዝኾነ ህዝቢ ከጥፍኦ ክእል ኣይክእልን እዩ ተዓወት ግን ጎይታ ኩሉ ግዜ ምስ ውፅዕ ስለ ዝነበረ መላእኽቲ ከይተረፉ እዮም ተቃሊሶም መላእኽቲ ከይተረፉ እዮም ተዋጊኦም ክንብል ንኽእል ኢና እዚ ብእግዚኣብሔር ሕማቕ ኣይኮነን እቶም ኣቕሽቲ ከዓ ከምኡ ኢሎም ክዛረቡ ከሎ ግብኦም እዩ ብጣዕሚ ግብኦም እዩ ኣብ መፅሓፍ ቅዱስ እንታይ ዝብል ኣሎ እግዚኣብሔር ጎይታ ንኬናናይት እንታይ ገይርዎም ካብ ስሮም ኣጥፍዎም ኢሉ ምክንያቱ ኮኤግዚስት ክትገብር ኣይትኽእልን ኢኻ ምስ ሓደ ዳያቦሊክ ኦኬ ናይ ኢሳያስ ኣፈወርቅን ናይ ኣብን ከዓኒ እቲ ጎዮሞ ዝመፁ ናይ ዳያቦሊክ ስራሕ ሒዞም እዮም መፅኦም ማዕረ ንጎይታ ናቱ ሰንችወሪ ማለት እዩ ደሰክሬት እዮም ገይሮም እዞም ሰባት እዚኣቶም ሶሪ ሕጂ ከም ደልዮ ዘለኹ እዚ ኣነ ጎይታ ናይ ባዕለይ እቲ ቨንጅን ቴክር ዝገብሮ እዩ ዝብለና መፅሓፍ ቅዱስ ብፍቅሪ ተጓዓዙ ብሰላም ተጓዓዙ ንሕማቕ ኣይትተስኡ ንፀላኢኹም ኣፍቁሩ እዩ ዝብለና እዚ ሓቂ እዩ ግን ኣብ ትግራይ ዝተጋጠመ ኣብ ዓለም ኣይተጋጠመን ኦኬ ምስኡ ከዓኒ ጎይታ ከምቲ መርሲፉል ጎይታ ምዃኑ ሂዝ አ ጀስት ጃጅ ሕጂ ንሕና ንቤተ ክርስቲያን ስለምንታይ ከምዚ ኢላ ትዛረብ ክንብላ ይንኽእልን ኢና እንታይ ዳ ኮፍ ኢሎም ክሪእዎም ክውድኡ ክብንቁርዎም
ምሳኻትኩም ኢና ዘለና ዓጅኹም ብፀሎት ኮይኑ ምሳኻትኩም ኣለና ኢሎም ሓይሊ እዮም ዝህቦም ዘለዉ እቶም ኣቐሽቲ ነቶም ያንግስተርስ ሕማቕ ከም ዘይገብሩ ዘለዉ ይረድዎም ኣለዉ ንዓዶም ክከላኸሉ ሰልፍ ዲፈንስ እዩ እዚ ሓደ ዓዲ እንዳማቱ መፂኡ ንሰብ ከጥፍኡ ከሎ እቲ ቀሽስ ኣይተቶም ክፍዎም ሰበሉ ብጥራሕ ኢና ንወዱ ኣይብሉን እዮም ዓጆኹም ምሳኻትኩም ኢና ዘለና እዮም ዝብልዎም እዚ ኻሲ ኩላና ክርደአና ዘለዎ ነገር እዩ ኣነ እዚኣ ክብል ኢለ እሞ መፅአ እቲ ብትግራይ ዝተጋጠመ ነገርሲ ኣቃሊልና ኣይነርኣዮ ዓብ ነገር እዩ ተገይሩ ምክንያቱ ተጋሩ ለባማት ስሎት ኣንገር ናይ እግዚኣብሔር ስራሕ ስለ ዝሰርሑ ንሕና ትናታቶም ዘጋጥሞም ነገር ነቃልሎ ኣለና መስለና ከም ዝርድአኒ ግን ቀሊል ኣይኮነን እዚ ከማ ንሳቶም ኮይኖም ትሩሊ እግዚኣብሔር ጎይታ ዓብ ፀጋ ይሂቦም ዘሎ እዞም ሰባት እዚኣቶም እዚ ሽግር እዚ ኣብ ኢትዮጵያ ናብ ኤርትራን ኣጋጢሙ ነርቱ ዝኸውን ስበዓልና ንፈልጦ እንታይ ምተኻየደ ምተጋለበጥ ነራ ዓለም ምተጋለበጥ ነራ ንዶ ዝኣሰርዎም ብሰላም ክመልስዎም ከብልዕዎም ከስትይዎም ከማን ጋይስ ተሓቅሲ ማለት ተጋሩሲ እናፍ ክረድት ኣይንቦምን ኢና ዘለና ወላ ካልእ ተዝብሉ ከማንስኒ ክትሕዘሎም ኣይንኽእልን ኢና ኣነ እዚኣ ክብል ደልየ መፅእ ዘሎ እሞ እግዚኣብሔር ጎይታ ልቢ ሃበና ጎይታ ባረኩም